سلام عامل حكم كبراتن فتواتن تخطاتلتي زي برامج تقرنيا يو نحزينا باهم زوارنا يمقدستي معبالتات كم سعب قريبنا لنا حديشتي تخطاتلتنا channel سبسكرايب لايك شير بمقبار تخطاتلونا አብ መንጎ ባይቶናን መበል ሳልሳይ ጊዜ ሓድሽ ምክህፋል ከም ዝተፈጠረ ተገሊጹም ኪዳነ ኣመነ ካብ መሪሕነት ከም ዝተሰናበተ ድማ ዝገልጽ ሓበሬታ ወጽሎም ስርዓት ህግደፍ ንምእላይ ዘኽእል ሓድሽ ስምዕነት ከም ዝተፈረመ ድማ ተገሊጹሎም እዚ ከምዚ ኢሉ እናሃለወ ሕማም ርእሲ ኤርትራ ኮይኑ ዘሎ ሓይሊ ባሕሪ ኢትዮጵያ ኣብ ቀይሕ ባሕሪ ልምምድ ክካየድ ምዃኑ እውን ተሰሚዑሎም ኢትዮጵያ ታይዋን ትባል ሃገር አይፈልጥን ኢላም ታይዋን ድማ ነዚ ውሳነ እዚ መሕዘኒ ክትብል ምላሽ ሽባትሉላም ኢትዮጵያ ኣብዚ ውሳነ እዚ ዝበጽሕት ምስ ቻይና ዝገበረቱ ሰነዳዊ ውዕል ቻይና ኢትዮጵያ በር ባሕሪ ክትረክብ ከም ትሰርሕ ኣብ ዘረጋገጸትሉ እዋን ኮይኑ ይኹን እምበር ካብ ታይዋን ተሪር ግብረ መልሲ ተዋሂብዎሎም እዚ ብዝርዝር ናባኹም ክነብሎ ኢና ትራምፕ ኣብ ቀረባ እዋን ክወድቕ ይክብል ሓደ መራሒ ተዛሪቡ ኣያቱላ አሊ ካማኒ ትራምፕ ምስ ፎራናውያን ኣተሓይዙ ኣዘራራቢ መደረ እውን ኣስሚዑሎም ብደም ኢራናውያን ዝጠልቀ ክብል ዝዘለፈሉ መደረ መሰረት ጌርና እውን ናባኹም ብዝርዝር ክነቕርበልኩም ኢና ክብራትን ክቡራናን ናይዚዮምን ካልኦት ዝርዝር ኣካቲትና ኣለና ሓቢርኩም ናጽንሑ ቻናልና እውን ሰብስክራይብ እናገበረኹም ትከታተሉና ኣብ መንጎ ባይቶናን መበል ሳልሳይ ጊዜ ሓዱሽ ምክፍፋል ከም ዝተፈጠረ ተገሊጹም ኪዳነ ኣመነ ካብ መሪሕነት ከም ዝተሰናበተ ዝገልጽ ሓበሬታ እውን ይወጽሎም ቅድሚ ሕዚ ብበዓል ክቡሮን በርሀ ዝምራሕ ዝነበረ ክንፊ ባይቶና ኣብ ኣዲስ ኣበባ ቤት ጽሕፈቱ ዝገበረ ሓዱሽ መሪሕነት ከም ዘጣየሽ ዝዝክር ኮይኑ እቲ ኣብ መቐለ ዘሎ ክንፊ ድማ ብኪዳነ ኣመነ ዝምራሕ ምዃኑ ይፍለጥ ይኹን እምበር ሕዚ እቲ ኣብ መቐለ ዝርከብ ክንፊ ካልእ ናይ ምክፍፋል ሓደጋ ኣጋጢሞ ከም ዘሎ ጸብጻባት ኣመላኺቶም ትማሊ ዝወፀን ወግዓዊ ናይ ባይቶና ማህተም ዘለዎ መግለጺ ከም ዘመላኽቶ ኣብ ቦምበረቲ ኣብ መቐለ ዘሳሲ ዘሎ ባይቶና ዝኾነ ኪዳነ ኣመነ ካብ ሓላፍነቱ ከም ዝተኣለየ ዝገልጽ እዩ ምኽንያት እዚ ዝተባሃለ ድማ ጓንቲ ህወሓት ኮይኑ ዝብል ምኽንያት ተጠቒሱሎም ይኹን እምበር ኪዳነ ኣመነ ነዚ ከም ዘይቕበሎ ኮታስ ነቲ ብሓሶት ማህተም ዝወፀ ዝበሎ ካብ ሓላፍነቱ ዝተኣለየሉ መግለጺ ብዘይ ሕጋዊ ማህተም ዝተለኸየ ምጭብርባር ክብል ምላሽ ይብሉ ነዚ ስዕቡ ድማ ኪዳነ ኣመነ ዝመርሑ ባይቶና ነዚ ስዕብ መግለጺ ይብሎም ውድብ ባይቶና ምስ ህዝቡን ብሔራዊ ምኽእቱን ወጊኑ ጉባኤ ብምክያድ ነቶም ቃልሲ ህዝቢ ትግራይ ዝጠለሙ ናይ ብልጽግና ቁጻራት ዝበሎም ካብ ኣባልነት ከም ዘባረረ ኣዘኻኺሩ እቶም ብጉባኤና ዝተባረሩ ኸደምቲ ብልጽግና ዝበሎም ኣብ ጽላል ብልጽግና ኣዲስ ኣበባ ተንጠልጢሎም ኣብ ውሽጥና መልዎም خلተ ሰባት ማለት እውን ከበደ ዮሐንስን ጣዓመ ገብረ መድህንን ኣቢሎም ኣባልናን ደጋፊናን ንምድንጋር ኣብዚ ማሕበራዊ ሚድያ ናይ ክቡሮን በርሀ ማህተም ብምጥቃም ማእኸላይ ኮሚቴና ኣብዚ ተኣከበሉ ዘይሃበ ውሳነን ወሲና መሪሕነት ቀይርና ብምባል ብዕራይ ወለደ ወረክነዝሑ ርኢና ኣለና ክብል ኪዳነ ኣመነ ገሊጹ ከበደ ዮሐንስን ጣዓመ ገብረ መድህንን እዚ ተግባር ዝፈጸሙ ኣብ ቀረባ እዋን ኣብ ኣዲስ ኣበባ ኸይዶም ስለ ዝነበሩን ብልጽግናዊ ወንጌል ኣጠሚቑ ናብ ትግራይ ምስ ሰደዶም ከም ዝኾነ ክፍለጥ ይግባእ ድማ ኢሎም ስለ ዝኾነ ድማ ዝበለ ኪዳነ ኣመነ ኣብ ገብረ መልሱ ረብሓን ህልውና ህዝቢ ትግራይ መሰረት ገይሩ ባይቶናን ጸላእቲ ብጽንዓት ከም ዝምክት ሕዚ እውን ንመላእ ህዝብና ክነፍለጥ ይግባእ ዝበለ ኮይኑ ኣብዞም ክልተ ሰባትን ቃልሲ ህዝብና ጠሊሞም ጊላን ዋርድያን ብልጽግና ዝኾኑ ውልቀ ሰባት ዘየዳግም ሕጋዊ ስጉምቲ ከም ዝወስድ ኣፍሊጡሎም ስለዝኾነ እውን እቲ ተወዚዑ ዘሎ ዝበሎ ደብዳቤ ናይ ሓሶት ከም ዝኾነ ክፍለጥ ይግባእ ዝበለ ኮይኑ ውድብ ባይቶና ኣብ ትግራይ ካብ ዘለዉ ውድባት ብዘይካ ሕወሓት ብውድባዊ ጥንካርኡን ብበዝሒ ኣባላቱን ሕዚ እውን እቲ ዝሓሸን ሰፊሕ ማሕበራዊ መሰረት ዘለዎን ብሕታዊ ሓያል ብሔራዊ ውዳበ ሓድሽ ወለደ ከም ዝኾነን ቀጻሊ እውን ከምኡ ኮይኑ ከም ዝቕጽል ይፍለጥ ዝበለ ኮይኑ ብናይ ዕሱባት ብልጽግና ናይ ሓሶት ዜና ምድንጋር ከይፍጠር ደጊምና ነተሓሳስብ ክብል እዩ ገሊጹ ዘሎም ዓፋር ቀይሕ ባሕሪ ክንጹሉ ዝንቀሳቐሱ ክልተ ኤርትራውያን ተቃወምቲ ምንቅስቓሳት ኣንጻር ህግደፍ ፖለቲካውን ዕጥቃውን ቃልሲ ንምክያድ ከም ዝተዋሃዱ ተገሊጹሎም እቶም ሃገራዊ ጉባኤ ኤርትራ ዓፋርን ዲሞክራሲያዊ ውድብ ዓፋር ቀይሕ ባሕርን ዝተባሃሉ ክልተ ውድባት ኣንጻር መንግስቲ ኤርትራ ፖለቲካውን ዕጥቃውን ቃልሲ ንምውሃድ ዝዓለመ ናይ ምትሕባር ስምዕነት ከም ዝፈረሙ ዶቸ በለ ሓቢሩሎም ኣባል ፈጻሚ ስራሕ ወሃቢ ቃል ሃገራዊ ጉባኤ ዓፋር ኤርትራ
علي محمد عمر دحرتي مفرام أبزها بمجلسي أتي سمعنات أب مكلغال مسل حزب عفارن أب إرترا دما ديمقراطياوي لوت الممتع زجبر غارسين محيال زخل حبراوي سمعنات كم زغنا قالت اللام بوجن ديمقراطيا ودب عفار غيح بحري نصر الدين أحمد علي بوجن ودما أتي شركة ناتي نسلست عسرت عمتات أب إرترا ترأي زبلو بوليتيكاي منقلت عن عفنان نمقنطات زعل كم زغنا قالت اللام إذا سمعنات زي أمنجو إرترا نيتيبيان زلو وتراتنا وسخ أبز خلل زلو وان استفرم خينو خلتيهم تقوم تي ودبات أب هلو جو بوليتيكاوي هوا زتكورة بوليتيكاوي علاماتاتهم نمعوات استوارد سقومتي مساد كم زاد اليوم أسمير ملوزلهم اتي بحبار زوز ومجلس دمان نفتحاوي ديمقراطياوي محدرا موداتا ديكتاتور نت بزبل مري حساب استدالو خينو سلست عبيت نت بتات كم استفرارو مدما تجليزلهم مسل رئيس وسانه حزب عفار كخبر زبل سمعنت غدامنت زتقاسو خينو خلتيهم ودبات نقيح بحري عفار مسل رئيس وسانه كخبر ملو سمعنت كم زبصحو أب ملو سمعنت كم زبصحو يوم أفريتهم زلهم ازي مسل زي باهغراوي حقታት ዝተረጋገፀ ፖለቲካውን ሕጋውን መሰል ምዃኑ ብምግላጽ እቲ ቃልሲን 10 ዓመታት ዝጸንሐ ምግላልን ጭቆናን ብምብቃዕ ናጽነት ማዕርነት ሰብኣዊ ክብርን ዘረጋግጽ ዲሞክራሲያዊ ስርዓት ንምስራት ምዃኑ እዮም ኣስሚሮም ዘሎም ሓበራዊ ጸላይና እዩ ዝበልዎ ህግደፍ ንምቅላስ ከም ዝተስማዕምዑ እውን ተገሊጹ ህዝባዊ ግንባርን ዲሞክራሲያዊ ፍትሒ ህግደፍ ዲክታቶሪያላዊ ስርዓት ምዃኑ ብምሕባር ናይ ቀይሕ ባሕሪ ዓፋር ጥራሕ ዘይኮነስ ናይ ኩሎም ህዝብታት እቲ ዞባ ሓበራዊ ጸላይ ምዃኑ እቲ መግለጺ ሓቢሩ እዚ ስርዓት እዚ ህዝቢ ኤርትራ ጥራሕ ዘይኮነስ ንሙሉእ ቀርኒ ኣፍሪካ ምንጭ ዘይምርጋን ወጥርን ኮይኑ ይቅጽል ከም ዘሎ እዮም ኣስሚሮምሎም ስለዝኾነ እውን ነቲ ዞባ ሰላምን ልምዓትን ዕንቅፋት ኮይኑ ከም ዘሎ እዮም ገሊጾም ዘሎም ስለዝኾነ እውን ነቲ ስርዓት ምውዳቕ ኩሉ ዓይነት መገዲ ቃልሲ ከካይዱ ምዃኖም ሓቢሮም ኣሎም ነቲ ጨቋኒ ዝበልዎ ስርዓት ንምብዳኽ ኩሉ ሕጋዊ መንገድታትን ኣማራፅታትን ክፉታት ምዃኖም እቶም ውድባት ኣረጋጊጾም እዮም ብፍላይ ድማ ዕጥቃዊ ቃልሲ ሓደ ካብቶም ዝተቐመጡ ኣማራፅታት ምዃኑ እዩ ኣስሚሮምሉ ዘሎም እዚ ድማ መሰል ቀይሕ ባሕሪ ዓፋርን ንምሕላው ጭቆና ንምብቃዕን ናጻ ዲሞክራሲያዊ ምሕደራ ንምምጻእ ዝዓለመ ምዃኑ እዩ ተገሊጹ ዘሎ እዚ ስምምነት እዚ ኣብ ዝሕዚ እዋን ኣብ ቀርኒ ኣፍሪካን ወሽመጥ ዓደንን እናተቃየረ ምስ ዘሎ ጂኦፖለቲካዊ ኩነታት ተታሒዙ ኣብ ኤርትራ ዘሎ ተቃውሞ ናብ ዝለዓለ ብርኪ ምስጋሩን ብሄረሰብ ዓፋር ድማ ኣብቲ ዞባ ዘለዎ ጽልዋን ምዕባይ ዝገብርዎ ዘለዉ ምንቅስቓስ ምዃኑ ተገሊጹ ኣሎ ኢትዮጵያ ንታይዋን ከም ናጻ ሃገር ከም ዘይትፈልጣ ገሊጻ ቻይና በአንጻሩ በዲፕሎማሲያዊ መንገድ ባህር ምርካብ ከም ትሕግዛ ገሊጻላ ይኹን እምበር ታይዋን ነዚ ውሳነ በመንጻግ ንኢትዮጵያ ተሪር ግብረ መልሲ ሂባታላ ኢትዮጵያ ንፖሊሲ ሓንቲ ቻይና ዘለዋ ጽኑዕ ደገፍ ብምግላጽ ንታይዋን ከም ኣካል ቻይና እምበር ናጻ ሃገር ከም ዘይኮነት ብውግዒ ገሊጻላ እዚ ዝተገለጸ ሚኒስትር ጉዳያት ወጻኢ ቻይና ዋንጊዩ ኣብ ኢትዮጵያ ዘካየደ ወግዓዊ ዑደት ስዒቡ እንትኸውን ክልቲአን ሃገራት ኣብ ዘውጽኦ ሓበራዊ መግለጺ እዩ ነዚ ተገሊጹ ዘሎ ኢትዮጵያ በስም ታይዋን ዝግበሩ ዝኾነ ይኹን ምንቅስቓሳት ናጽነት ብጽኑዕ ከም እትቆም ክትገልጽ እንከላ ቻይና ሃገራዊ ውህደታን መረጋጽ ትገብሮ ጻዕሪ ውሳነ ሓፈሻዊ ጉባኤ ሕብራት ሃገራት ከም ትድግፍ ኣረጋጊጻ ይኹን እምበር ታይዋን ነዚ ቋሚ ኢትዮጵያ ሓሶት ብምባል ነጺጋት እያ ኢትዮጵያ ንቤጂንግ ተንበርኺኻ ክትብል እውን ገሊጻላ እቲ ኣብ መንጎ ኢትዮጵያን ቻይናን ዝተገበረ ናይ ሓንቲ ቻይና ፖሊሲ ስዒቡ ኣብ ሶማሊላንድ ዝርከብ ቤት ጽሕፈት ታይዋን ተሪር ግብረ መልሲ ሂቡ ዘሎ ኣብ ሪፐብሊክ ሶማሊላንድ ዝርከብ ወኪል ቤት ጽሕፈት ታይዋን መንግስቲ ኢትዮጵያን ታይዋን ከም ኣካል ቻይና ብምቁጻር ንፖሊሲ ሓንቲ ቻይና ዘርእዮ ጽኑዕ ደገፍ ብትርዩ ነቒፍዎ ዘላ እቲ ቤት ጽሕፈት መግለጺ ኢትዮጵያ ሓሰት ክብል ዝገለጸ ኮይኑ ኢትዮጵያ ንረብሓ ቤጂንግ ብምሕላው ንታይዋን ኣሕሊፋ ምሃባ ድማ ዝሕዝን ክትብል ያገሊጻቶም ሚኒስትር ጉዳያት ወጻኢ ቻይና ዋንጊዩ ኣብ ኣዲስ ኣበባ ምስ ቀዳማይ ሚኒስትር አብይ ኣሕመድን ሚኒስትር ጉዳያት ወጻኢ ጊዲዮን ጢሞቴዎስን ድሕሪ ምዝራቡ ዝወፀ ሓበራዊ መግለጺ ስዒቡ ታይዋን ካብ ግዛት ቻይና ዘይትንጸል ኣካል ምዃናን መንግስቲ ሪፐብሊክ ቻይና ንመላእ ቻይና ዝውክል እንኮ ሕጋዊ መንግስቲ ምዃኑን ንምፍንጫል ታይዋን ዝግበሩ ዝኾነ ይኹን ምንቅስቓሳት ብጽኑዕ ከም እትቃወምን እያ ኣረጋጊጻ ዘላ ቻይና ብወገና ኢትዮጵያ ኣብ ቀርኒ ኣፍሪካ ንዘለዋ ግደ ልዑል ግምት ከም እትህብ ገሊጻ እያ በር ባሕሪ ብምኽፋት ማሪታይም ሎጂስቲክ ምቅልጣፍ ኣገዳሲ ምዃኑ ጠቒሳ ቻይና ንሕቶ በር ባሕሪ ኢትዮጵያ ብዲፕሎማሲያዊ መንገዲ ክፍታሕ ዘለዋ ደገፍ ከም እተርኢ ድማ ገሊጻ ብኻልእ ገጽ እውን ኣብ መንጎ ኢትዮጵያን ቻይናን ዘሎ ናይ ንግዲ ልውውጥ ሕዚ ልዕሊ 13 ቢልዮን ዶላር በፂሑ ምህላውን ብመዳይ ኢንቨስትመንት እውን እንትኾነ ክልቲአን ሃገራት ኣብ ዓውድታት ኢኮኖሚ ኢነርጂን ትራንስፖርትን ዲጂታል ኢኮኖሚ ኣርቲፊሻል ኢንተለጀንስ ከምኡ እውን ተሓዳሲ ሓይሊ ዘለዎን ምትሕባር ንምጥንኻር ተስማዕሚዐን ከም ዘለዋ እዩ ተገሊጹ ዘሎ ይኹን እምበር ታይዋን ብውሳነ ኢትዮጵያ ኣዝያ ከም ዝተቆጥዐት ገሊጻ ዘላ ታይዋን ብመንገዲ ኣብ ሶማሊላንድ ዝርከብ ቤት ጽሕፈት ኣቢላ ብዝሃበቶ ምላሽ ታይዋን ሉዓላዊት ሃገር ምዃና ድሕሪ ምግላጽ ብተወሳኺ እውን ኢትዮጵያ ከም መርትዖ ዝተቐሰቶ ውሳነ ሓፈሻዊ ጉባኤ ሕቡራት ሃገራት ብዛዕባ ታይዋን ዝገልጽ ዛዕባ ከም ዘይብሉን
ቤጂንግ ንህዝቢ ታይዋን ኣብ ሕቡራት ሃገራት ንኽትውክል ድማ ስልጣን ከም ዘይብላን ኣስሚራቱሉ እያ። እዚ ዲፕሎማስያዊ መስሓብ ቻይናን ኢትዮጵያ ዘለዋ ደገፍ ንምርጋጽ ኢትዮጵያ ብዲፕሎማስያዊ መንገዲ በሪ ባሕሪ ክህልዋ ኣገዳሲ ምዃኑ ዝብል ሓሳብ ድሕሪ ምቕራባ ክኸውን እንከሎ እዚ ድማ ቻይና ኣብ ቀረር ኣፍሪካ ንዘለዋ ስትራቴጂካዊ ረብሓ ንምሕላው ምስ ኢትዮጵያ ዘለዋ ጥምረት ንምጥንኻር ታይዋን ከም መጋበርያ ትጥቀመላ ምህላዋ ኣዝዩ መሕዘኒ ክትብል እያ ታይዋን ምላሽ ሂባ ዘላ። ታይዋን ኣብ ሶማሊላንድ ብርኪ ዝበሉ ናይ ልምዓት ስራሕቲ እናሰርሐት ኣብ እትርከበሉ ዘሎ እዋን እዚ ሕዚ ኣብ መንጎ ኣዲስ ኣበባን ታይዋን ተፈጢሩ ዘሎ መስሓብ ኣብቲ ዞባ ንዘሎ ፖለቲካዊ ኣሰላልፋ ሓድሽ ገጽ ሂብዎ ከም ዘሎ ድማ ይግለጽ እዩ ዘሎ። እዚ ከምዚ ኢሉ እናሃለወ ሓይሊ ባሕሪ ኢትዮጵያ ተግባራዊ ምንቅስቓስ ጀሚሩ ምስ ሃገራት ብሪክስ ኣብ ደቡብ ኣፍሪካ ዓብዪ ወታደራዊ ልምምድ ክካየድ ከም ዝኾነ ተገሊጹ ኣሎ። ንዝሓለፉ ዓመታት ዳግማይ ንምጥያሽ ክስርሐሉ ዝጸንሐ ንጉራብቲ ሃገራት ከቢድ ስጋት ኮይኑ ዘሎ ሓይሊ ባሕሪ ኢትዮጵያ ሕዚ ካብ ምድላው ሓሊፉ ቀጥታዊ ተግባራዊ ስጉምቲ ምጅማሩ ዘርኢ ሓድሽ ናይ ልምምድ ስርዓት ኣብ ደቡብ ኣፍሪካ ክካየድ ምዃኑ ተገሊጹ እዩ። ኢትዮጵያ ኣባል ዝኾነትሉ ትካል ብሪክስ ዝሓቑፈን ብቻይና መሪሕነት ዝካየድን ወታደራዊ ልምምድ ሓይሊ ባሕሪ ሎሚ ኣብ ኬፕ ታውን ብወግዒ ተጀሚሩ ኣሎ። ዊል ፎር ፒስ 2026 ብዝብል ስያሜ ዝተሰየመ ልምምድ ኣብቲ ዞባ ሓድሽ ጂኦፖለቲካዊ ሚዛን ምፍጣር ዝዓለመ ከም ዝኾነ ተገሊጹ ኣሎ። ኢትዮጵያ በሪ ባሕሪ ዘይብላ ሃገር ኮይና ሓይሊ ባሕሪ ምህናጻ ብፍላይ ድማ ኣብ ዝቐረበ እዋን ምስ ሶማሊላንድ ዝገበረቶ ስምምዕነት ስዒቡ ንሃገራት ቀርኒ ኣፍሪካ ብፍላይ ድማ ንኤርትራ ኣዝዩ ዝሻቐለ ጉዳይ ኮይኑ ጸኒሑ። ኣብዚ ሕዚ እዋን ደቡብ ኣፍሪካ ምስ ሓያላት ሃገራት ከም ቻይና፣ ሩስያን ህንድን ኮይና እተካይዱ ዘላ ልምምድ ድማ ሓይሊ ባሕሪ ኢትዮጵያ ተግባራዊ ዓቕሙ ንምዕባይ ኣብ ዓለም ለኸ መድረኽ ህልውኑ ንምርኣይ ዝወሰደቱ ቆራጽ ስጉምቲ ተገይሩ ከም ዝውሰድ ተገሊጹ ኣሎ። ንሸውዓተ መዓልታት ኣብ ዝጸንሐ ወታደራዊ ልምምድ ኢትዮጵያ፣ ቻይና፣ ደቡብ ኣፍሪካ፣ ብራዚል፣ ሩስያ፣ ህንዲ፣ ግብፂ፣ ኢራን፣ ስዑድ ዓረብ፣ ሕቡራት ኤማራትስ ዓረብን ኢንዶኔዥያን ይሳተፋ ከም ዘለዋ ድማ ተገሊጹ። እዚ ምንቅስቓስ እዚ ብፍላይ ድማ ድሕሪ እቲ ኣብ 2025 ብተደጋጋሚ ክለዓል ዝጸንሐ ዞባዊ ወጥሪ ዝመጸ ኮይኑ ሓይሊ ባሕሪ ኢትዮጵያ ምስ ሓያላት ሃገራት ዓለም ሓቢሩ ምስላፉ ንጉራብታ ዝተፈለየ ወታደራዊ መልእኽቲ ዘመሓላለፍ ከም ዝኾነ ተገሊጹ ኣሎ። ድሮ እውን ቻይናን ኢራንን ናይ ኩናት መራኸብ ናብቲ ናይ ደቡብ ኣፍሪካ ወታደራዊ መዓስ ባሕሪ የእትዋ ከም ዘለዋ ዝተገለጸ ኮይኑ ናይ ሩስያ መራኸብ እውን ክጽምበራ ትጽቢት ተገይሩሎም። ደቡብ ኣፍሪካ እዚ ልምምድ እዚ ንድሕነት ባሕሪ ዝዓለመ ምዃኑ ዝገለጸት ኮይና ኣሜሪካን ምዕራባውያን ሃገራት ግን እዚ ምስ ኣንጻር ዋሽንግተን ዝኾነ ሃገራት ሩስያን ኢራንን ዝግበር ሕብረት ንዞባዊ ሰላም ኣብ ሓደጋ ክውድቕ ይኽእል እዩ ዝብል ስጋት እዚ ተግባራዊ ስጉምቲ ሓይሊ ባሕሪ ኢትዮጵያ ዝስማዕ ዘሎ ሚኒስትር ጉዳያት ወጻኢ ቻይና ዋንጊው ኣብ ኢትዮጵያን ሶማልያን ሓዊሱ ኣብ ዝተፈላለዩ ሃገራት ኣፍሪካ ወጋዕ ዑደት ኣብ ዝገበረሉ ዘሎ እዋን ምዃኑ ነቲ ጉዳይ ዝያዳ ስትራቴጂካዊ ረብሓ ከም ዘለዎ ኣመላኺቱሎም። ትራምፕ ክወድቕ እዩ ክብል መራሒ ኢራን ገሊጹ። ኣእዳው ድማ ብደም ኢራናውያን ተለኺፈን እየን ክብል ኣያቶላህ ኣሊ ካማኒ ገሊጹሎም። ጠቕላይ መራሒ ኢራን ኣያቶላህ ኣሊ ካማኒ ሎሚ ኣብ ዘመሓላለፎ መግለጺ ፕሬዚደንት ኣሜሪካ ትራምፕ ክወድቕ እዩ ክብል ተዛሪቡ እዩ። ካማኒ ኣብ መግለጺኡ ትራምፕ ኣስታት 1,000 ኢራናውያን ዝተቐተሉሉ ፍጻመ ተሓታቲ ምዃኑ ብምጥቃስ ከቢድ ክሲ ሰንዚሩ እዩ። ዓሊ ካማኒ ከም በዓል ፈርዖንን ናምሩድን ዝበሉ ጨካናት መራሕቲ ኣብ ጠርዚ ትዕቢት ከለዉ ከም ዝወደቑ ኩሉ ትራምፕ እውን ብተመሳሳሊ ክወድቕ እዩ ክብል ተዛሪቡ እዩ። ነቲ ኣብቲ ሃገር ዝካየድ ዘሎ ተቃውሞ ናይ ወፃኢ ሓይልታት ሽርሒ ክብል እቲ መራሒ ገሊጹሎም። ንባዕዳውያን ሓይልታት ዘገልግል ቁጹራት ኣይንዕገስን ክብል ድማ ኣጠንቂቑ እዩ። ኣብቲ ሃገር ቁጠባዊ ጸገማት ከም ዘለዉ እንተኣመነ እኳ ንብረት ምዕናውን ህውከትን ምፍጣር ግን ፈጺሙ ተቐባልነት ዘይብሉ ተግባር ምዃኑ እዩ ገሊጹ ዘሎ። ኣያቶላህ ኣሊ ካማኒ ናብ ሩስያ ክስደዱ እዮም ተባሂሎም ብዝተፈላለዩ ወገናት ክናፈስ ዝጸንሐ ወረ ሓሶት ምዃኑ እዩ ኣተሓሳሲቡ ዘሎ። ጠቅላይ መራሒ ኢራን ሓይልታት ጸጥታ ሃገር ነቲ ተፈጢሩ ዘሎ ዘይምርግጋእ ንምቁፅጻር ህጹጽ ስጉምቲ ክወስድ እዩ ኣዝዩ ዘሎ። እዚ ናይ ካማኒ መደረ ዝተመሓላለፈ ኣብ መላእ ኢራን ኣገልግሎት ስልክን ኢንተርነትን ተቋሪጹ ኣብ ዘለሉ ምስ ኣሜሪካ ዘሎ ወጥሪ ናብ ዝኸፍአ ብርኪ ኣብ ዝደየበሉ እዋን ምዃኑ ድማ ተፈሊጡሎም። ክብራትን ክብራናን ንሎሚ ናባኹም ዘዋድ ናይ መገደስቲ ምዕባልታት ነዚኦም ይመስሉ ነይሮም። ሓቢርኹምና ስለ ዝጸናሕኹም ኣዝና ነመስግን። ቻናልና ሰብስክራይብ ስለ ዝገበርኹም እውን ኣዝና ኢና ነመስግነኩም።